ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባእ ይብለኩም። ኣታ እንታይ ደኣ? ዋርቕ ኣውሳም ጆለሪ ደሚቑ እንክረአ መን እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00 15 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ኣብ መላእ ዓለም ኮንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ከመይ ትቕንዩ? እዚ ኣብ ህድሞና ነባሪት ጥራይ ዝፍነወልኩም መደብ ምድላው መግቢ እዩ። እንሆ ሎሚ ድማ ከም ጠለባትኩም፣ ከም ርእይቶኹም ካብ ስነ ጥበባውያን ውፅእ ብዝበለ ኣብ ስራሕ ኮኮ ዝነጥፋ ተወዳደርቲ ሒዝናልኩም መፂና ኣለና። ክሳብ ፍጻሜ መደብና ምሳና ክትጸንሑ እንዳዓደምና፣ እንሆ መደብና ክጅምር እዩ። ንሎሚ ክልተ ክኢላታት መግቢ ንደያኑ ኣዳሊናልኩም ኣለና። ከም ወትሩ ዓሚል ናይዚ መደብና ዝኾነ ኮሜድያን ስነ ጥበበኛ ፍቓዱ ትኩእ ፍቄ፣ ከምኡ እውን ክኢላ መግቢ ወይ ድማ ኮኮ ዝኾነት ዮርዳኖስ ዮሴፍ ኢና ቀሪብናልኩም ዘለና። ነዚ ተቐሪቡ ዘሎ ህድሞና ነባሪት እኹል ዘይጉዱል ናውቲ ክሽነ፣ ከምኡ ድማ መሊኡ ዝፈስስ ኣስቤዛ ቀሪባ ነዘን ተወዳደርትና ጆባእ ትብለና ኣላ። ደያኑ ስለ ዘለውና፣ ደያኑና ብዝኣዘዝዎ መንገዲ እቲ ተኣዚዙ ዘሎ መግቢ ንሎማዓንቲ ክዳሎ እዩ ማለት እዩ። ስለዚ፣ ዓሳ ኣለና በቲ ሓደ፣ በቲ ሓደ ድማ፣ ካልእ ኣስቤዛታት ኣለና። እንታይ ክሰርሓ ከም ዘለወን ናብ ደያኑና ከብለኩም እየ። ደያኑ፣ እንቋዕ ብሰላም መጻኹም። ሎማዓንቲ ዕድሜና ኣኽቢርኩም ነዚ ምድላው መግቢ ናይ ህድሞና ነባሪት ክዳንዩ ምምጻእኩም ኣዚና ኢና ነመስግን። ተወዳደርቲ፣ ሰለስተ ተወዳደርቲ ክኢላታት መግቢ ምጽኤልኩም ኣለኹ። እንታይ እየን ከዳልዋ እስኪ? ጽቡቕ፣ መጀመርታ ብሽም ክቡር ተዓዛቢ ነባሪ ህድሞናን ንዓኽን ብልቢ እየ ዘመስግን። ክልተ ዓይነት ምግቢ ኢና ቀሪብና ዘለና። እቲ ሓደ ዴሪክ ዓሳ ኮይኑ ብየዕውተና እዩ ዝበልዎ መንገድታት ብዝተፈላለየ የዕውተናን ክሰርሖ ኢናን ዝኽእሉ ክሰርሓ ክኽእላ እየን። እታ ካልኣይቲ እንታይ እያ? ስጋ? ስጋ። ኣዎ፣ ቅጫ። ስጋ ሕጂ ቅጫ ፍትፍት ትኸውን። ብዝኾነት ዓይነት ብዝኸኣልኦ ከዓ እታ ስጋ ከዓ ንባዕላ ከዓ ብዝኾነ ዓይነት ብዝኽእልኦ መንገዲ ክሰርሖ ይኽእላ እየን። እንታይ ዓይነት እያ ትበሃል እታ ብስጋ እታ ስጋ፣ ጥሑን ትስራሕ? ስጋ ቦሪቶ እያ ትብል። ቦሪቶ ወይ ድማ ሻወርማ፣ ሻወርማ። ሻወርማ ገለ ኣሎ እንዶ? ብዙሕ ነገራት ኣሎ። እወ። እወ፣ ሕራይ። ሕጂ እሳ እታ እንተን ሰን እንተን ክልተ። ስለዚ በቲ ጥሑን ስጋ ገይረን ድማ እዚ ኣዚዝኩመን ዘለኹም መግብታት ክሰርሓ እዘዛ እየን ማለት እዩ። የቐኒልና፣ ደጊመ ደጋጊመ ኣዝየ እየ ዘመስግነኩም። ድሮ ተወዳደርተይ ኣብ መድረኽ ንኽኣትዋ ተቐሪበን ኣለዋ። በብሓደ ኣስማተን እናጸዋዕኩ ናብ መድረኽ ክእትወን እየ። ቀዳመይቲ ተወዳዳሪትና ናብዚ ውድድር እትቐርብ መርሃዊት ኣብርሃለይ እያ። ሽመይ መርሃዊት ኣብርሃለይ ይበሃል። ዝዓበኹሉ ቦታ ጊንዳዕ፣ ቤት መግቢ ኣፈወርቂ ዘርኣይ ዓብየ። ተመሪዐ ከዓ ናብዚ መፅየ ማለት እዩ። ኣደ ክልተ ቆልዑት እየ። ሕጂ ከዓ ቤት መግቢ ኣስመራ ይሰርሕ ኣለኹ። ተማሂረ ተመሪቐ ማለት እዩ። ሕጂ ከዓ ኣብ ህድሞና ነባሪት ክወዳደር መፅየ ኣለኹ። ንክዕወት ከዓ በዓልቲ ምሉእ ተስፋ እየ። እግዚኣብሔር ተዓወተ። ካልኣይቲ ተወዳዳሪት እትመፀና ባዩሽ በዛብህ እያ። ሽመይ ባዩሽ በዛብህ ይበሃል። ተወሊደ ዝዓበኹሉ ኣኽርያ እዩ። ኣብ ናይ ኣርት ስራሕ ከዓ ይነጥፍ፣ ቅብኣ ማለት እዩ። ኣብ ዕዳጋ ላኻ ይሰርሕ። ናይ ምግቢ ስራሕ ብጣዕሚ እየ ዝፈቱ፣ ምግቢ ምስራሕ። ኣብ ገዛ ከዓ ዝተፈላለየ ምግቢ ይሰርሓሎም ንደቀይ፣ በዓል ቤተይ፣ በዓልቲ ሓዳር እየ ንእግረ መገደይ። ሕጂ ከዓ መሓዛይ ምግቢ ውድድር ኣብ ህድሞና ነባሪት ኣሎ ምስ በለትኒ መሓዛይ ንኽወዳደር ኢለ መፅየ ኣለኹ። ተስፋ ገብር ከዓ ክዕወት ማለት እዩ። እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ጽቡቕ። ሳልሰይትን ናይ መወዳእታን ተወዳዳሪትና ድማ ሉላ ለምለም እያ። ሉለይ። ኣነ ሽመ ሉላ፣ ሉላ ለምለም ዝተባሃልኩ፣ ኣርባ ኣስመራ ተወሊደ፣ ኣርባ ኣስመራ ዓብየ፣ ተመርዕየ፣ ኣደ ሽዱሽተ ቆልዑት ኮይነ፣ ስራሕ ጀሚረ ብሓይለይ ማለት እየ። ወፅየ ክሰርሕ ኣለኒ ከም ዝኽእል ፍቱነ ኢለ ወፅየ። ኣብ ኣልባ ሰሪሐ 6 ዓመት ተሓጋጋዚት ኮይነ ኣትየ ኮኮ ኮይነ ማለት እዩ። ሕጂ ስርሐይ እንዳሰርሕኩ ከዓ ሓዳረይ ናብይ ደቀይ ከዓ ዕብየ ማለት እዩ። ሕጂ ከዓ ኣብዚኣ ውድድር ኣሎ ኢሎምኒ፣ እግዚኣብሔር ተሓጊዝኒ ኣብዚኣ ክዕወት ኢለ ከፈልጥ ኢለ ከዓ መፅየ ኣለኹ ወዳደር ማለት እዩ። እንኳዕ ደሓን መጻኽን፣ ደሓን ጸናሕኩም። እሞ ብስመይን ብስም ህድሞና ነባሪትን ከምኡ ድማ ብስም ተዓዘብቲ ኣዚና ኢና እነመስግነክን። ናብዚ ቅርብርብ ንብል ክንማሙቕ ቀዲምና። እሺ። ጽቡቕ። እሞ ዕድሜና ኣኽቢርክን ናብዚ ናብ ስቱድዮ ህድሞና ነባሪት ክትወዳደራ ብምምጻእክን ኣዚና ኢና ነመስግነክን። ነቲ ክቡር ሞያኽን ድማ ክትፍትንኦ ወይ ድማ ምስ ህዝቢ ክትላለያ ብምምጻእክን ከዓ ደጊመ ብስም ተዓዘብቲ ኣዝየ እየ ዘመስግነክን። እንኳዕ ደሓን መጻኽን። እንኳዕ ደሓን ጸናሕኩም። ሕራይ። መጀመርታ ጽሬት እያ ልዕሊ ኩሉ። ጽሬት ሕጂ ካብ 7 እያ ትሕሰብ። ድሒራ ትመጽእ መቐረት እያ። መቐረት ናይቲ ዝሰራሕክንኦ ኮኮ ኢኽን ናይ ብሓቂ ጽቡቕ ከም ንበልዕ ርድኣና እንዲ ሓቀይ። በቃ ጽቡቕ። ሕጂ መቐረት እያ። መቐረት ካብ ብ8 እያ ትሕሰብ። ብ8 ነጥቢ። እታ ሳልሰይቲ ግዜ፣ ግዜ 15 ነጥቢ ትሕዛ ኣላ እሳ ማለት እዩ። ቀልጢፍካ ዝወዳእኻ ኣብኣ እያ። ዝበለጸት ግን ኩሉ ናውቲ ቁሩብ ከሎ ብዚ ገለገለ ትእቀቕ ንብረት ኢልክን ክትርስዖ ትኽእላ ወይ ሸበድበድ ክትብላ ትኽእላ። ካራ ከዓ ጥንቅቕ እንዳበልክን ጽሬት እንዳሓለኽን ንተዓዘብትና ኣቕርባ የዕግባና፣ ክነዕግቦም ከዓ ንዕኦም። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ናይ ነዊሕ ዓመታት ናይ ምኽሻን ልምዲ ዘለወን ደቂ ኣንስትዮ እየን ሎማዓንቲ ዕዱማትና ኮይነን ዘለዋ። ክሳብ ፍጻሜ መደብና ክትከታተሉና ንዕድም። ድሮ ይጅምር ኣሎ ውድድር። ሰዓት ሕዙ ደያኑና። ሒዝና ኣለና። እሞ ጽቡቕ ዕድል እናበልና ሓደ፣ ክልተ፣ ሰለስተ፣ ጀምራ። ጀምራ በላ። ጽቡቕ። ተረጋጊአን እየን ጀሚረን ዘለዋ። ጽቡቕ። ዳርጋ ተመሳሳሊ ኣካይዳ እዩ ዘለወን። ሰለስቲአን ዓሳ እየን ሒዘን ዘለዋ። ሒዝክንኦ ዘለኽን ዓይነት ዓሳ እንታይ እዩ ራህዊተይ? ዲራክ። ዲራክ። ዲራክ ኢኽን ሒዝክን ዘለኽን። ካብ ዲራክ ዝበልፅ ዓሳ ኣለና ድዩ? ወላስ እሱ እዩ እቲ ዝበለፀ? እቲ ዝበለፀ እሱ እዩ። ዲራክ እዩ ዝበለፀ። ጽቡቕ። ግርም። እዚ ነቲ ስታይ፣ ነቲ ጅማት ንኸውፅእ ኢለ። እወ፣ ይርእየክን እየ ዘለኹ፣ ምኽንያቱ ኣብ ገዛና ስቕ ኢልና ኢና ጥበሶ ኢልካ ኣብ ድስቲ ንእትዎ ኩልና። ተመክሮ ኣለኪ ናይ ነዊሕ ዓመታት ራዊት ሓፍተይ። እወ። ስለዚ ትምህርቲ ወሲድክሉ ዲኺ ወይ ኮርሳት ወሲድክሉ ዲኺ? መዓስ መዓስ? እወ፣ ሕጂ እዛ፣ ሕጂ ተመሪዐ ብዝያዳ ተመክሮ እንዲ ነይርኒ። እንደገና ከዓኒ ክሕዛ ስለ ዘለኒ ወረቐተይ ከዓ ተማሂረ ማለት እዩ። ኦ፣ ጽቡቕ። እንቋዕ ሓጎሰና እሞ። ሓጎስ ኩላትና። ግርም፣ ሉለይ፣ ተመሳሳሊ ሕቶ እየ ክሓተኪ። ተመክሮ ጥራይ ድዩ ወላስ ትምህርቲ ዝተደርዖ እዩ እዚ ሞያኺ? ተመክሮ እዩ። ተመክሮ እዩ። ጽቡቕ። እሱ እውን ካብኡ ዝዓቢ የለን። ግርም። ጽቡቕ፣ ወላ ኣተሓሕዛኽን ክጽብቕ መዓት እዩ። ናይ ኮኮ ምዃኑ ፍሉጥ። ግርም። ጽቡቕ። ያ፣ እልል ከብለልካ ካብ ከባቢኺ። ንዓሳ ብበበይኑ ዓይነት እየን ዝሰርሕኦ ዘለዋ። ሰለስቲአን ዋላ ደኣ ብዓሳ ይጀምራ እምበር ኣሰራርሐአን ኣዝዩ ዝተፈላለየ እዩ። ካብ ሰለስቲአን ነንበይኑ ዓይነት ፍልጠት ክንቀስም ንኽእል ኢና። ባዩሸይ፣ ንእሽተይ ኮንኪ መጀመርታ ዝሰራሕክያ መግቢ ትዝክርያ ዶ? ብሓላፍነትኪ ጋዝ ወሊዕኪ ድስቲ ሰኽቲትኪ እንታይ እያ ነይራ? ዓደስ እያ ነይራ። ከመይ ነይሩ ጣዕማ? ከመይ ኣስተማቒርክያ? ካብ ገዛ እንታይ ዓይነት ርእይቶ ተዋሂቡኪ? ኣብቲ ሕሳስ ስደት ናይ ገዛና ስለ ዝኾንኩ ኣይትስርሒ እየ ዝበሃል። ኣነ ግን ህንጡይነት ስለ ዘለኒ ባዕለይ ገዛና ምስ ከዱ ንስርሖም ትምህርቶም ሰሪሐ ማለት እዩ። ጥዕምቲ ኢሎምኒ እምበር ማይስ ኣብዚሐላ ነይረ እየ። ብጊባቦ ጣይታ እያ ተበሊዓ። ብጣዕሚ ዝብልዕ እምበር ስድራ ቤተይሲ ጽቡቕ ኢሎምኒ እዮም። ጽቡቕ ኢሎምኺ እዮም። ብጣዕሚ። ግን እስኺ ትብልዮ እዩ እሱ። እዎ። ጽቡቕ። ጥንቅቕ በላ ኢኽን። ንድሕነትክን ቀዳምነት ኢና ንሰርዖ። ገጽኪ፣ ገጽኪ። ሕራይ። ሓፍተይ፣ ሓፍተይ። ኣቸተይ። ማይ፣ ማይ። ማይ ነጢብዎ እዩ። ማይ። ውዑይ ዘይቲ ስለ ዝኾነ ማይ ነጢብዎ እዩ። ሕራይ። ደሓን ኣሎ። ደሓን። ደሓን ኣሎ። የብል እዩ። ከም ብሓድሽ ክስርሖ ይኽእል እዩ። ማይ ስለ ዝነጠቦ እዩ። ሕራይ። ጽቡቕ። ናይ ኣቸቶ ጨና ይጨንወኒ ኣሎ። ኣቸቶ ያቕርብ ገይረ ኣለዎ። እንታይ እዩ ጥቕሙ ኣቸቶ? ኣቸቶ ንኩሉ ነገር ጽቡቕ እዩ። ጣዕሚ ኣለዎ። ጣዕሚ ኣለዎ ንኩሉ ነገር ከዓ ጽቡቕ። ፍልይ ዝበለ ኣሰራርሓ ስለ ዝረኣኹ እየ ድሓትት ዘለኹ። ሓቂ፣ ሓቂ። ሉለይ፣ ናይ መጀመርታ ብንእስነትኪ ዝሰራሕክያ መግቢ ልክዕ ከም ናይ ባዩሽ እዩ ሕቶይ። ንመጀመርታ ዝሰራሕክያ መግቢ ትዝክርያ ዶ? ከመይ ነይሩ ጣዕማ? ዋ፣ ጥዕምቲ ነይራ። እንታይ እያ ነይራ? ክለብ ሰሪሐያ ነይረ። ኣብ ጫፍ ደላ ክትጥቀሚ ትኽእሊ ኢኺ። ዓፅወልክ እዚኣ ንድሕነትኪ እዚኣ ዳሕረወይቲ ከፊተልክ ኣለኹ። ጽቡቕ። እንታይ ኢኺ ሰሪሕኪ ነይርኪ? ክለብ ሰሪሐ ነይረ። ክለብ ሳንዱች። ሳንዱች። ከመይ ነይሩ ጣዕማ? ብጣዕሚ ጥዕምቲ ነይራ። እንታይ ዓይነት ርእይቶ መፂኪ? ብጣዕሚ ጽቡቕ ኢሎምና። ጽቡቕ። ራህዊተይ፣ ስራሕ ኣቲኺ ኣብ ዝጀመርኩሉ ግዜ ንመጀመርታ ዝሰራሕክያ መግቢ እንታይ ነይራ ትኸውን? ከመይ ነይሩ ርእይቶኣ? ትዝክርያ ዶ? እዋ፣ ጽቡቕ ካፔቶ የሰርሕ ነይረ። ካፔቶ ዓርኮኖ፣ ካፔቶ ኣየ የሰርሕ ነይረ። ከመይ ነይሩ ርእይቶ? ጽቡቕ። ተሓጒሶምላ ዶ? እወ። እንታይ ጎዲላታ ኢሎም? እዋ፣ እሳ ኸዓ ቀንዲ እንድያ፣ ንዓኻ ኸዓ መብልሒኻ እዩ። እወ። ልዕሊ ኩሉ? እወ። ንዓርፈታት ኣለዎ ኸዓኒ ንዓኻ መብልሒኻ እየ ዝብል ኣነ። መምሃሪኻ እዩ፣ ብርግጽ ሓቅኺ ኢኺ። ኦ፣ ጽቡቕ። ብካፕሬቶ ብጥብሲ ኢኺ ጀሚርኪ። እወ። በቶም ዓቢ። ግርም። ክቡራት ተዓዘብትና፣ ከምዚ ትርእይወን ዘለኹም ነዊሕ ዓመታት ኣብ ስራሕ ኮኮ ወይ ድማ ምድላው መግቢ ዝሰርሓ የሕዋት ኢና ሎምዓንቲ ሒዝናልኩም መፂና ዘለና። ቁሩብ ኣድህብ ኣቢለን ንኽሰርሓ እልይ ክብለለን እየ ናብ ደያኑ ገፀይ ክኸይድ እየ። ንስኻትኩም ግን ምክትታልኩም ኣይተቋርፁ። ኣለና ብሓንሳብ። ጽቡቕ እሰን እንዳሰርሓ ከለዋ ወላ ኣሰራርሐአን እውን ኣዝዩ እዩ ዘብህገካ። ኣፍና ዶ ማይ መሊኡ? ወይ ልክዕ ጎረንዳ ተቐይሩ። ጎረንዳ ኣላ ፍቂ ሓወይ፣ ጎረንዳ ተቐይሩ ወዳ። ኩለን ነንበይነን ስራሕ እየን ዝሰርሓ ዘለዋ። ወላ ተኸታቲልካየን ንስኻ ክትሕዞ ዶ ይትኽእል? ኣይትፍትኖ ፍቂ ሓወይ። እንታይ ኣምሲለ? ዓምበልኒ እምበር። ዮርዳይ፣ ክንደይ ዓመት ኢኺ ኣብ ስራሕ ኮኮ ሰሪሕኪ? 8 ዓመት ኢኺ። ጽቡቕ። መቸስ ዓብዪ ተመክሮ ደሊብኪ ክትኮኒ ተስፋ ገብር። ምኽንያቱ ኣብ ነፍሲ ወከፍ እትሰርሖ ድስቲ እተስተማቕሮ ጣዕምን እትፈልጦ ፍልጠትን ነንበይኑ እዩ ዓይነቱ። ናይ መጀመርታ ዝሰራሕክያ መግቢ እንታይ ነይራ ኣብ ስራሕ ኮኮ? በርገር። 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 ከቢድ ድዩ? ስጋ ጥሑን ጌርካ፣ ጥሑን ባኒ ጌርካ። ለዋዊስካ? ለዋዊስካ፣ እንቋቑሖ ጌርካ። ናህና ዶ ይኸብድ ወላ ናይ ጻዕዳ? ከከም ዝለመድካዮ። ከከም ዝለመድካዮ። ናይ ዓድና ኣነ እዚ ናይ ጻዕዱ ክብድ ዝብል ኮይኑ ዝስምዓኒ። ዝበለጸ ጥዑም ኣሎ። ዝለመድካዮ። ጽቡቕ። ጽቡቕ። ኣሰራርሐአን ተሲእኩም ክትርእይዎ ትኽእሉ ኢኹም ደያኑና። እዋ። ዝኸድኦ ዘለዋ ኣካይዳ፣ ክሳብ ሕጂ በጺሐንኦ ዘለዋ ምዕባለታት ክትከታተሉ ትኽእሉ። ንምሃር ከኣ ንእግሪ መንገድና። ጽቡቕ። ኣዎ። ከምኡ እንዲ ደኣ ጽቡቕ። ከመይ ኣሎ ሽቑል? እዋ። ስራሕ ከመይ ኣሎ? እግዚኣብሔር ይመስገን። ስራሕ ኣሎ። ዓሳ ድዩ ሕልበት? ዓሳ እዩ። ዓሳ። እወ፣ ክጽብቕ። ከመይ ኢላ ይወደ ጽቡቕ ናይ ሓቂ። እሺ። ጽሬት እናሓለኻ። እሺ። ኣዋ። ከምዚ ካሮት ብጥሩ ይብላዕ ዶ? ይብላዕ ዶ? ይብላዕ። እዚ ናይ ካሮት እዩ? ከይጠበስካ? እዋ። ይብላዕ እዩ። ለሚን ከይገበርካ ይብላዕ እንታይ? ኣይ፣ ሓምቢ ዘይለሚን ስጋ። ጽቡቕ ስራሕ ከመይ? ብጣዕሚ ጽቡቕ ሰሪሑ ኣሎ። ኦ፣ ዋው። ናይ መርሃዊት ኣጋብር ኢኻ እያ። ተገሪመ እየ ብጣዕሚ። ፈጠጥ እንዳቢላትኒ ጸኒሓ። ተገሪመ። ኣነ ደኣ ኣዳመይ ከ? ፍትፍት ገይረ መውጻእኽዋ። ወሕልበት እንድያ ክብላ ጸኒሓ፣ ዓሳ እያ ምስ በለትኒ እኳ ብጫ ነገር። እዋይ፣ ፍትህ። ዋ። እንታይ እዩ ናይ ውሽጢ? ኣነስ ዓሳ ሓወይ እንታይ እንታይ እዩ? ይኾነላ ኣሎ? እዚኣ ዓሳ እያ። ፊንገር ዓሳ ክሰርሓ ኢላ ሓስባ ኣለኹ። ዋው። እዋይ፣ ነናተን ኣለወን ተውህቦ። ዳራ ጥንቅቕ እንዳበልክን፣ ጽሬት ከኣ ኣብ ግምት እንዳኣተኽን፣ ኣጆኽን። እዚ ሓምሊ እዩ፣ ምሽ? ዝኾነ በዓል ሰለስተ ሓደ። ኣቤት። ሓምሊ ድንሽ። ድንሽ። ዋ። ግርም እዩ ዝብለካ። እና ገሪምና። ቤት መግቢ ህድሞና። ኣብዚኣ መጺኹም ድላይኩም ክትምገቡ ትኽእሉ ኢኹም። ዋ፣ ክትእዝዙ ትኽእሉ ኢኹም፣ ዋ። ደስ ዝበለኩም ምስ ምሉእ ምዝንግዑ። ክኢላ ክብል ጸኒሐ እሞ ንባዕለይሲ ደይ ክኢላ። ኣይ፣ የለና፣ ፍቂ ሓወይ ደሓን። ዋ። ኣነ ኣፈይ ሒዘ ርእየ እንድየ። ነይረ ኣለኹ። ኣነ ኣፈይ ሒዘ እየ። እዋይ። እዛ ምድናይ ትሕሸኒ ኣነስ። እዛ ምድናይ ትሕሸኒ። ምድናይ። ዋ። ዳኛ ምዃን። እሳ ደኣ እዝግሄር ደሃቦ እንድዩ ድረኽባ። እናበልዓኻ። እዋ፣ ናባና ክኸውን ተስፋ ንገብር። ናባና እዩ ምዃኑ እዩ። በቃ። ታው። ሉለይ ከኣ ፍልይ ብድበለ ኣገባብ በታ ዳሕረወይቲ መግቢ እያ ጀሚራ። ኣራ። እዚኣ እንታይ ትበሃል እዚኣ? እዚኣ ችልን። ሃ? ችልን። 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 ኣው፣ ችልን። ችልን ትበሃል እዚኣ ክቡራት ተዓዘብቲ። ችልን፣ እወ። እወ፣ ችልን። ብምንታይ ቋንቋ እዩ? ቋንቋ ችልን ብጥልያን። ጣልያን። ዘምፀ ዘይብሉ እዚ ፃዕዳ ቆርበት። ሕመና እንዲ ፃዕዳ ፃዕዳ ቆርበት። እንዲ ዝኹሉ ዝገብር ዘሎ። ፃዕዳ እኮ እዩ ዝኹሉ ዝገብር ዘሎ። እቲኣ ኸ? እዚኣ ደኣ እታ ናይ ቅጫ እያ። ሶስ ናይ ቅጫ እያ። እዋ። ጽቡቕ፣ ብጣዕሚ። እዚኣ እንታይ ትበሃል መርሃዊተይ? ኣቤት፣ እዚኣ ኮተሌት ትበሃል። ኮተሌት። እወ። እንታይ እንታይ ዓይነት ትሕዝቶታት ይኣትይዋ ክትጥሓን ከላ? እወ። እዚኣ ዋላ ሓንቲ ኣየብላን። ክትቋቑሖ። ከተዳውስያ ከለኺ? ሽጉርቲ ጻዕዳ፣ በርበረ ጸሊም። ቫኒልያ፣ ቤኪንግ ፓውደር ከተእትዊ ክርእየኪ ጸኒሐ። እወ፣ ቤኪንግ ፓውደር ቁሩብ ክነፍሖ ኢለ እየ ገይረ። ክነፍሖ። ማለት እምበር፣ እወ። እንታይ? ንፈለማ ዓይነይ ስለ ዝኾነ፣ እወ። ኣፍልጦ እውን ክህልዎ ስለ ዘለዎ እቲ ሰብ ከምኡ ክጥቀም፣ ኣብ ጽባቐ ድሕግዘካ እንተኾይኑ። እወ። ጽቡቕ። ዋው። ዋይ ዘዘይንፈልጦ መዓት እዩ ዘሎ። መዓት እዩ። እንታይ ትፈልማ? ዲያንና በርበረ ጸሊም። ቦታና ዶ ክንምለስ? ፍልይ ንዝበለት ከምዚ ከዓ ሽጉርቲ ንመጠሪ ዘእትወላ ቋቑሖ ሕሩጭ ከዓ መትለይ። እንታይ እንታይ ኣትይዋ ኣሎ ሕጂ እዚኣ? እዚኣ ጸሊም በርበረ። ነታ ናይ በርበረ። ሻወርማ ትኸውን ቅጫ። እንቋቑሖ። እንቋቑሖ። ዓሳ። ፊኖ። ዓሳ ፊኖ ኸዓ። ጠጠው ከይበዝሓኩም እወ፣ ናብ ቦታኹም እወ። ክትምለሱ ወሪእና ኣለና፣ ኩሉ ኣስተውዒልናሉ ኣለና። ግርም ኣሰራርሓ፣ ግርም። መርሃዊተይ፣ ክንደይ ዓይነት ዓሳ ኣለዉ? እወ፣ ብዙሓት። ክንሰርሓሎም ንኽእል። ብቐረባ ህዝቢ ዝደልዮም፣ ጣዕሚ ዘለዎም፣ ብብዝሒ ንጥቀመሎም እንታይ እንታይ ዓይነት ዓሳታት እዮም? እቲ ቀንዲ ዲራግ እንዲ። ዲራግ። ካልእ እውን ኣለዉ። እወ። ብቐረባ ክንረኽቦ ንኽእል ግን ዲራግ እዩ። ኩሎም ክንረኽቦም ንኽእል ኢና፣ ግን እቲ ዝበለጸ ስለ ዝኾነ ጥራይ እዩ። ፍርያት ገደናና እውን ስለ ዝኾኑ። እወ። ባሕርና ገደናና እዩ ንዓና። እሲ ናይ ብሓቂ። ከምዚ ርሒቕና ንሪኦ ገዛ ገለ ኣይኮነን፣ እወ። ቦታ ኣይኮነን። ካብ ኣፍ ደገና ንረኽቦ እዩ ብትኽክል። ልክዕ። ኣነ ኸዓ ተቐቢለዮም በላ ነዘን ደያኖ። እሺ። ጽቡቕ። ፍልይ ብዝበለ ኣዴታት ኢኽን። እሺ፣ እወ። ደቅኽን ከምዚ ዓይነት መግቢ ከሽንክን እትምግባ ኣዴታት ኢኽን እሞ፣ ንቆልዑ ኣብ ገዛ ከምዚ ዶ ትሰርሓሎም? እንታይ እዮም ዝፈትዉ? እስኪ ብቐረባ ብሉለይ ዶ ክጅምር? እሺ። ሉለይ። ኣቤት። ደቅኺ ከምዚ ዓይነት መግብታት ብብዝሒ ትሰርሕሎም ዶ ኣብ ገዛ? እወ። እንታይ ይፈትዉ? መብዛሕትኡ ከምዚ ናይ ዓሳ ከምዚ ጌርካ ፍልይ ዝበለ ዓሳ ከምዚ በዓል ግሪን ገለ መለ ንሰርሐሎም ኢና። ይፈትዉ እዮም? ይፈትዉ። ብብዝሒ ዝፈትውዎ? ብብዝሒ ዝፈትውዎ። ኦኬ። እስከ ምስ ዓሳ ብዙሕ፣ ዓሳ ብዙሕ እንደይኮኑ ነይሮም፣ ግን ኣቃሚምኪ ፍልይ ዝበለ ኮይኑ ጸኒሕዎ። ማለት ቀመማት ምስ ረኸቡ ዓሳ ብጣዕሚ ጥዑም ኣሰራርሓ ተፈለዮ ኮይንዎም። ጽቡቕ። እስከ ምስቶም ሽኮሪናታት ደቂ ክላልዩና መን መን እዮም ዝበሃሉ? ራሄላ፣ ራሄል። ዳናይት፣ ሕራይ ዳኑ፣ ሚኪ፣ ሚኪ፣ ያፌት፣ ያፉ፣ ሚናሴ፣ ምናሴ፣ ሴም። ሴም። ኣሰይ። ዝተወልደ የዕብየልና። ኣሜን። ኣሜን፣ ኣሜን፣ ኣሜን። ዝተወልደ የዕብየልና። ጽቡቕ። መኣስ ኢኺ ተመርዒኺ? በዓልቲ ገዛ፣ በዓልቲ ሓዳር ኮ? ኣነ 95 ተመርዒ። 95? 95። ኣዎ። 30 ዓመቱ ቀሪቡ ኣሎ። 30 ዓመቱ ቀሪቡ ኣሎ። እወ። ኮይኑ እኳ። ጽቡቕ። ነዊሕ ዕድመ ይሃብኪ ንዓኺ። ኣሜን። ሉለይ መዓረይ። ኣሜን። ራህዊተይ፣ ቅድም እሞ ምስቶም ሽኮሪናታት ደቅና ክተላልየና። እሺ። ብድሕሪኡ ኸዓ እንታይ መግቢ እዮም ዝፈትዉ? ትሰርሕሎም ዶ ከምዚታት ዓይነት መግቢ? እወ፣ ሰርሕ። ፓንኬክ ከዓ እንደሲ። ፓንኬክ። ፓንኬክ ከዓ ትሰርሕሎም ኢኺ? ፈትዎ እዮም ብብዝሒ? እወ። ጽቡቕ። መነ መን እዮም ሽሞም እስኪ ኣላልዩና? ሚልክያስ። ሚልክያስ። ካሌብ። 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 ክልተ ወዳት እዮም። ክልተ ወዳት እዮም። ኣሰይ። እሞ ምስ ዓበዩሲ ከመዲኦም ትኽሽን መርዓት ትብጻሓዮም በሊ። እወ። መግቢ ከይኣብይዋ። ምምጋብ ከይኣብይዋ ንሰበይቶም። እወ። ክንደይ ገይሩ ኣሎ? ዝዓበየ ክንደይ ገይሩ ኣሎ? ዝዓበየ 8። ወርሒ 4 ማለት እዩ። ጽቡቕ። ክሕግዘኪ ተስፋታት ኣልማሲ ትርእይሉ ዶ? ይሕግዘኪ ዶ ክሽነ? ክሰርሕ ደል ዶ? ተማሂሩስ ክብለለ እዩ ዝደሊ። ኣነ እውን ከዓ ከምዚ ከብለስ ኣይደልይን። ኣብ ገዛ ክሕግዘኪ? ተማሂሩ። እወ፣ ሓቂ። ዶክተር ድዩ ፓይለት ድዩ ክኾነለይ ዝደሊ። ነዚ ፓይለትን ዶክተርን መን ድያ ሰሪሓ ተደልድሎ ሕቑ? ኮኮ እኮ እያ። ባይሸይ፣ ነዞም ሽኮሪናታት ደቅኺ ክተላልየና፣ ብድሕሪኡ ድማ ደቂ ክንደይ ዓመት እዮም፣ እንታይ ይፈትዉ ገዛ ክትሰርሕሎም? ደቀይ ዝፈትዎ መግቢ መጀመርታ ሽሞም ሰለስተ እዮም ደቀይ። ኣሰይ፣ የዕብየልና። ቀዳመይቲ ኤልያና ትበሃል፣ ጓል 10 ዓመት ኮይና ራብዓይ ክፍሊ ትመሃር። ካልኣይ ኤልያስ ይበሃል። ኤልያስ። ሳልሳይ ከዓ ያዕቆብ ይበሃል፣ ወዲ 2 ዓመት እዩ። ኣሰይ፣ ጥዑም ሽም። የቐንየለይ። ጥዑም ሽም። ሕራይ። ዝፈትዎ መግቢ ከዓ እንቋቑሖ እዩ። እንቋቑሖ እዮም ዝፈትዉ? እንቋቑሖ፣ ሽሮ ከዓ ፈትዉ። ጽቡቕ። ሽሮ ዓደስ ከዓ ፈትዉ። ዝተፈላለዩ ዓይነት መግቢ ትሰርሕሎም ዶ? እወ፣ ይሰርሓሎም እየ። ይምገብዎ እዮም? ይፈትዎ እዮም። ኩሉ ዝፈትዎ እየ ከዓ ዝቕርበሎም። ጽቡቕ። ምስኡ ከዓ ዝተመጣጠነ ማለት እዩ። እወ። በዓል ቤትኪ ይሕግዘኪ ዶ? እወ፣ ብጣዕሚ። ኣብ ምኽሻን መግቢ? እወ፣ ግን ዝያዳ ኣነ ሰሪሐ ክህቦም እዩ ደስ ዝብሎ። እቲ ሰሪሕኪ ክትህብዮም? በዓል ቤትኪ፣ ሕራይ፣ ደቅኽስ እንቋቑሖ ፈትዉ። በዓል ቤትኪ ዝፈትዎ ናትኪ መግቢ እንታይ እዩ? ደስ ኢልዎ፣ ንዓኺ ነቲ ብርሃን ገጽኪ እንዳረኣየ፣ እንዳሰሓቐ ዝበልዖ መግቢ እንታይ እዩ? ኩሉ እዩ ዳርጋ ክብለኪ ክእል፣ ግን ካብኡ ንኡ በቃ ኩላህና እንቋቑሖ ኢና ንፈቱ። እሞ ደርሁ ምፍራይ እዩ። ንበዓል ኤሉ ጓስይወን ኢልካ፣ ንበዓል ያዕቆብ ደርሁ ምፍራይ እዩ። ጽቡቕ። የተባብዓኪ ዶ መግቢ ክትሰርሒ? እወ፣ ሕጂ ኸባን ስራሕ ንሱ ሒዙለይ፣ ኣነ ኸዓ መፅየ ማለት እዩ ክሰርሕ። ስራሕ ሒዙልኪ? እወ። ኣንበሳ እዩ እሞ በልኒ። ብጣዕሚ። ኣሰይ። የቐንየለይ በዚ ኣጋጣሚ ክብሎ ደሊ። ጽቡቕ። እንታይ እዩ ስርሑ ንሱ? እንታይ እዩ ዝሰርሕ? ኣርቲስት እዩ፣ ቀብኣይ እዩ። ንብዙሕ ዓመታት፣ ልዕሊ 10 ዓመት ስእሊ ስኢሉ እዩ። ጽቡቕ። ኣነ ኸዓ ናቱ ወሲደ እምበር መጀመርታ ስነ ጽባቐ እየ ዝፈቱ ነይረ። እወ። ደሓር ግን ናቱ ወሲደ። ኣሰይ። ይስእል ኣለኹ ማለት እዩ፣ ምስኡ ኮይነ። ስእሊ ቅብኣት ይተሓጋገዝ። ኣለኺ? ሞር ኣብ ዴኮሬሽን ናይ ገዛ እንድዩ። እወ። ንዑ ኸዓ ይተሓጋገዞ ማለት እዩ። ዝያዳ ግን ንሱ እዩ ኣርቲስት። ጽቡቕ። እሞ ተላልይና ኸዓ ደስ ምበለና፣ እቲ ሓውና ኸዓ። ሓደ መዓልቲ ክትዕድምዎ ኢኹም ህድሞና። እረይ፣ ጽቡቕ ዝበለጸ ንስራሓቱ። ካልእ ፊልድ ደኣ ሒዝና። መን እዩ ሽሙ ክተላልይና? ኣንድነት ይበሃል። ኤዲ እያ ትፍለጥ፣ ሳይን ናቱ ብኤዲ እያ ትፍለጥ። ኤዲ ይበሃል። እረይ፣ ኣንድነት፣ ጽቡቕ። እሞ በዚ ኣጋጣሚ ንሕና እውን ነዚ ሓውና ኣዚና ኢና ነመስግኖ። ከምዚ ዓይነት በዓልቲ ቤት ሃልያቶ፣ እሞ ድማ ኣተባቢዑ። ብዝዓበየ ከዓ ደድነቕክዎ ናብ ሞይኡ እትይዋ። ጓልሲ ጥዑም እዩ። ሞይኣ ሒዛ ትመፅእ እሞ ብኡ ትቕፅል ኢና ንፈልጥ እሞ። ኣንድነት ሓወይ ኣዚና ኢና ነመስግነካ። ዕድመን ጥዕናን ምስ ደቅኻ፣ ምስ በዓልቲ ቤትካ፣ ምስ ናብራኻ ፅቡቕ ዕድል ንምነየልካ። ኣሜን። ሕረ ርሑስ በዓል ከዓ ክንብለኩም ንደሊ። ኣሜን። ምስቶም ሽኮሪናታት ደቅኹም፣ ምስ በዓል ቤትኪ ርሑስ በዓል ክንብል ንደሊ። ጽቡቕ። እዋ። ኣቱም ደያኑ ክንደይ ደቂቃ ኣለወን? ኣለወን፣ ደሓን ይኺዳ ጥራይ። እሞ ወዲኤን እንድየን ደኣ? ወዲኤን። ቀሪበን እኮ። እሞ ኣብታ ድበልናየን እየን ዝውዳ። ኣብታ ደኣ ዘዝናየን። ይድገምኦ እዚ ጸብሒ። ይድገምኦ። እወ፣ ይድገምኦ። ኣይ፣ ፍቄስ ይድገምኦ ክትብል ኢኻ። ጽቡቕ፣ ጽቡቕ። ሕራይ። ሉለይ፣ ሕልፍ ኢለኪ ጸኒሐ፣ ብዛዕባ ደቅኺ ጥራይ ሓቲተኪ ጸኒሐ። እዋ። በዓል ቤትኪ ክተላልየና እሞ ኣብዚ ሞያኺ ይሕግዘኪ ዶ? ኣብ ክሽነ ኣትዩ ወይ ድማ የተባብዓኪ ዶ? እንታይ ይሕግዘኪ? ይሕግዘኒ። ጽቡቕ። ኣብ ክሽነ ኣትዩ ይሕግዘኪ እዩ? ይሕግዘኒ። ጽቡቕ። እንታይ ከምጻልኪ? ደሓን። ካራ ደልየ። ካራ ጽፍፍ ዝበለ። ኣብ ታሕቲ ኣለኪ ኤክሰስ ካራ። መን እዩ ሽሙ? ፈላልዩና። ንጉሰ ኣማረ። ንጉሰ ኣማረ። ጽቡቕ። እንታይ እዩ ዝፈትዎ መግቢ ናትኪ? ባምያ ምስ ኣሕምልቲ እዩ ዝፈቱ እሱ። ኣሕምልቲ እዩ ዝምገብ? ኣሕምልቲ እዩ ዝምገብ። ኦ። ጥዕና መሊኡ? ብጣዕሚ፣ ብጣዕሚ። እሞ ኸዓ ከምዚ ዓይነት ከሻኒት ሰበይቲ? ብጣዕሚ። ሓምሊ ዶ ጽልኦም እኮ ኣለዋ? እወ፣ ሓምሊ፣ ገሊአን። ባምያ፣ ዱባ እሱ እዩ ዝበልዕ። ኦ። ዙኪኒ። እሞ ምስ ሙሉእ ጥዕንኡ እዩ? ብጣዕሚ። ጽቡቕ። ራህዊተይ፣ ምኽሻን ጥበብ እዩ ይበሃል እሞ፣ ብሓቂ ጥበብ ድዩ ምኽሻን? ብልክዕ። ጥበብ እዩ። ጥበብ እዩ፣ ምሽ? ጥበብ እዩ። ኦ፣ ትሰማማዓሉ ኢኹም ኩልኽን? እወ። ባዩሸይ። ኣቤት። ጥበብ እዩ ይብላ ኣለዋ እዘን ብጾትክሞ። ኦ። ምጥባብ እዩ። ምጥባብ እዩ። በቃ፣ እሞ ንኣርቲስት ደኣ ኣብ ቀረባ ጸኒሕክሉ። ኦ፣ ኣይገርም። ግርም። መቸም እዚ ውሕልነት እዚሲ ካብ ትምህርቲ ዝቐሰምክንኦ ጥራይ ኣይኮነን። ልዕሊ ኩሉ መሃሪትክን ነዚ ጥበብ እዚ ኣዴታትክን እየን። ሓቂ። ብሓቂ? እወ። እወ። መጀመርታ መምህርካ ኣብ መግቢ ኣዴኻ እያ እሞ፣ እስኪ ትፈትውኣ መግቢ ናይ ኣዴኽን እንታይ እያ? በዚ ኣጋጣሚ ኸዓ ነዴታትና ምስጋና ክንህብ። ሉለይ፣ እንታይ እያ? ኣቤት። ትፈትውያ መግቢ ናይ ማማ እንታይ እያ ነይራ? ንማማ ክተላልየና። ኣነስ ስልሲ ብርወ እየ ዝፈቱ ነይረ፣ ፋታ። ስልሲ ፋታ ኢኺ ትፈትዊ? ናይ ማማ? እወ። ጽቡቕ፣ ተስተማቕርያ ነይርኪ? ብጣዕሚ። ሕጂ ክትሰርሕያ ዶ ከምታ ናይ ማማ? እወ፣ ክሰርሓ። ትመርጽያ ከምታ ናይ ማማ? እወ፣ እወ። ጽቡቕ። በዚ ኣጋጣሚ እዚ ክትብልዮ ትደልዪ ነገር፣ ንወላዲ ክበሃል ኣለዎ ትብልዮ ነገር እንድሕር ኣሎ ኮይኑ ዕድል ክህበኪ ሉለይ። እንኳዕ ኣብጽሐና። ኣሜን። ዓመተ ራህዋ ዓመተ ሰናይ ገብረልና ንትምነ። ኣሜን። ኣሜን። ጽቡቕ። ራህዊተይ፣ ትፈትውያ ናይ ማማ ምግቢ እንታይ እያ ነይራ? እዚ ኩሉ ውሕልነት ምስ ማማ ኢኺ ርኢኽዮ መቸም መጀመርታ። እወ። እንታይ እያ ነይራ? እንቋቑሖ እያ ናይ ብቆልዓኻ መቸም ካብኡ ከዓኒ። ትፈትውያ ምግቢ? ሕልበት። ሕልበት ኢኺ ትፈትዊ? ኣሰይ። ሕልበት ጌርኪ ትሰርሕያ ዶ ሕጂ? ከም ናታ ዶ? እወ። ትሰርሕያ ኢኺ። ጽቡቕ። እንታይ ክሕግዘኪ? እሺ። ከተዝፍፍዮ? ነይሩ። ኣነ ብዘይቲ ኣሊኽክዮ ዝጸናሕኪ መሲሉኒ ጸኒሑ። ኖ፣ ኖ፣ ኣብ ማይ ኣንፈፍፊኸዮ። ኣብ ማይ ኢኺ ኣንፈፍፊኽዮ? እወ። ዋይ ጽባቐ። ግርም። ፍቂ ሓወይ ሎማዓንቲ። እንታይ ዓይነት ውሕልነት ሒዘ ኸይድ ኣለኹ ኣብዛ ገዛ። ሕልበት። እሞ በዚ ኣጋጣሚ እዚ ክትብልዮ ትደሊ ንማማ ይኹን፣ ወይ እውን እቲ ዝነበራ ዓቢ ሞያ ክትገልጽዮ ዕድል ክህበኪ። ዘይቀልዓለም ብጣዕሚ እያ ንፍዕቲ። እወ። እወ። ተመስግንያ ኢኺ። እወ። ኣላ ድያ? ኣላ። ማማ ኣላ። እሰይ። እሞ ዕድመን ጥዕናን ከኣ ንምነየላ ንማሚ። ኣሜን፣ ኣሜን። እታ ትፈትውያ ሕልበት ከኣ ክሰርሓልኪ ንብህግ። ምሳኺ ክንጥዕማ ንሕና ከኣ። ኣጆወ። ጽቡቕ። ባይሸይ። ኣቤት። ናይ ማማ ትፈትውዮ መግቢ ኮን እንታይ ይኸውን? ሓቂ ዘረባ ናይ ኣዴኻ ኩሉ ጥዑም እዩ። ኩሉ ጥዑም። ኣይትመንወን ኢኻ። ተመዛዝነ። እንታይ ክትፈትውዮ ነይርኪ? እዚኣ ክብላ ኣይክእልን እየ፣ ኩሉ ጥዑም እዩ ናይ ኣደይ። ሕጂ እውን ገዲፈኩም ምኸድኩ ነይረ፣ ኣብዚኣ ተትቕርበለይ መግቢ። ምሽ ዶ? ኣላ ድያ ማማ? ኣላ። ኣሰይ፣ እሞ ገለ ነገር ክትብልያ በዚ ኣጋጣሚ እዚ ከዓ ዕድል ክንበኪ። ብጣዕሚ እየ ዘኽብረኪ፣ ዝፈትወኪ ኣደይ፣ ንዘለኣለም ንበርለይ ዝኸውን ነይሩ። ኣሜን። ዕድመን ጥዕናን ሃባን ማማ። ኣሜን። ጽቡቕ። ዝወዳእኽን እንተለኽን ባዕለይ ክሕብረክን እየ፣ ክትብጽሓ ትኽእላ ኢኽን። እዚኣ መግቢ ኣፍንጫይሲ ዳርጋ ሰርሲርዎ እዩ። ናይ መን ምዃን ግን ደሓን። እንድዒ። ናይ ኩላህና እዩ ዝኸውን። እዚኣ ንዳኛ ጭነቆ እንድያ ጌርክንኣ ዘለኻ። ንዳያኑ። ወዲእኺ ፊኒሽ? ዋላ ስጉኡ ዋላ ገለ መሊ? ኩሉ፣ ኩሉ። ኣራይ፣ ጽቡቕ። ታይሚን ሓዝላ። ትእቶ። ሰዓት ተምሃሮ ኣትና ኣለና። ወዲእኺ? ዝወደአት ከተምጽኣ ትኽእል እያ ኣብዛ ጣውላ። ኣብ ግምት ኣትዩ እሱ። ዝወደአት ከተምጽኣ ትኽእል እያ ኣብ ጣውላ። ወግዜ እቲ በብሓደ ክትጥቀምሉ ትኽእል ኢኻ። ከተምጽኦ ትኽእል ኢኻ። ወዲእኻ ቦታ ከይውድኣክን ምእንቲ። ቦታ ከይውድኣክን ምእንቲ ዝሰራሕክንኦን ደዳለኽንኦን ክትኣልይኦ ትኽእላ ኢኽን። እዚኣ። እዚኣ ናይ ሓንቲ እዚኣ። እዚኣ፣ ሓንቲ እዚኣ። እዚኣ እታ ናይ ከም ሻወርማ እያ። ያ ማይኖዝ ዘርጊሕላ እዋ። ማእኸል። ዋው። እዚኣ ንደያኑ ጭነቆም እያ እዚኣስ። እዚኣሲ ንባዕለይ ቤት ፍርዲ ኣትየ። ፍቂ ሓወይ፣ ኣብ ፈተና ኣይተእትወኒ ኢልካ ጽንሕ። እዚኣ ካብ ሎማዓንቲ ትኸፍእ ፈተና የለን። ዋ። ስዒንካያ ኣለኻ። ዋ። እዚኣ ካብ ፈተና ኣይተእትወኒ ዳ። ዋ፣ ፈተና ኣይተእትወኒ። እንታይ ብስኩል እንታይ? ዋው። ጽሬት ኣብ ግምት እትውኦ፣ ጽሬት፣ ጽሬት ሕሰብ እዩ። ጽሬት ጋዝክን ኩሉ ጣውላክን ለሚኑ ወላ እውን። ሰዓት። ብምሽርሻር ጥራሕ። ኩላታ ዝሰራሕኽና ወዲእኽን ወዲኤ ትበለና ንሕና ክንገብራ። ናውቲ ኣብ በቦትኡ ተተመሊሱ ጽቡቕ ጽባቐ ምሃለዎ። ተሓጻጺብኪ። ራህዊተይ፣ ጊንዳዕ ኣበይ ቦታ ኢኺ ትቕመጢ ነይርኪ? እንታይ ይበሃል? ቤት መግቢ ኣፈወርቂ ዘርኣይ፣ እንዳ ካፕሬቶ፣ እንዳ እንጀራ ዕፉን። ኣብኡ ኢኺ ትቕመጢ ነይርኪ? ኣበይ ቦታ እዩ? እንታይ ይበሃል ከባቢ? ኣብ ትኣትዉ ትኾኑ ኢኹም። ያሬት ኣበይ እሞ? ንፈልጦ ንኸውን እወ። እንዳ ኣልፎርኖ። እንዳ ፎርኖ? እንዳ ኣልፎርኖ እወ። እንዳ ኣልፎርኖ። እወ። ጽቡቕ። እንዳ ኣልፎርኖ። ማይ ከነምጽእ ንኽእል። ሉለይ፣ ኣብዚ ኣለኪ ማይ። ኣለኪ ማይ ኣብዚ። ማይ ኣለኪ። ስራሕ ክብረት እዩ ኢና ንብል ብርድኢትና ኩልና። ብልክዕ። ገሊኡ ሰብ ድማ ብምጽወታ ዝነብር ኣሎ። ስራሕ ሙሉእ ክሰርሕ ዝኽእል ምስ ሙሉእ ጥዕንኡን ጉልበቱን ከሎ ብምጽወታ ዝነብር ኣሎ እሞ፣ ኣብዚ እንታይ እዩ ርድኢትክን እስኪ? ነፍሲ ወከፍክን። ክሰርሕ ኣለዎ። ክሰርሕ ኣለዎ። ዘይሰርሕ ሰብ። ኣራይ። ዲያኑና ሓፍ ኮፍ ኣብዚሕኩም። እዋ፣ ገሪምና እንዲ ዘሎ። ፈሪሕኩም ግዲ ኢኹም። እዋ፣ ሰኔን ክፈርዳና እምበር ንሕና ራኸን ኢና ክንፈርድ። ፈሪሕኩም ኢኹም፣ ርእየኩም ኣለኹ። ዮርዲ እኮ ናይ ኩሉ ግዜ ስርሓ ስለ ዝኾነ ዋላ ሓንቲ ክስምዓኒ። በቃ፣ እሳ ትፍረደን። ፍቄ ሓወይ፣ ንዓኻ ግን ፈሪሐልካ ጸኒሐ። ዋ፣ ንዓይ ክፈርዳኒ እየን እዚአን ንሓሚራ። ሓፍ ኮፍ ኣብዚሕካ። እሱ ንዓኺ። ኩሉ ካብ ፍትሒ። ከመይ ረኺብኩም ተወዳደርቲ? ኩሉ ጽቡቕ እዩ። ኣየናይ ከም ዝፍረድ ከማን የብለካ እዩ። ኦ፣ ሓርቢታና እንድያ ደላ። ፈተና ኣይትእትወና። ፈተና ኣይትእትወና እዩ ወሲ። ፈተና ኣይትእትወና። ኩሉ ጽቡቕ ብጣዕሚ። ምስናይ ቅዳሕ እዩ። ዓኒ፣ ዓኒ። ወዲኣ በለ ከኣ እቲኣ። እዋይ፣ ጸጊበ በል። ኣይትሓዙለይ። ሕጂ በሊዐ። ካብ ድወግሕ ሕጂ በሊዐ። ዓስአን፣ ኩለን እየን እዚአን። ጽቡቕ። በሉ፣ ከየባኹረን ናባኹም ምምጻእ ሕሸኒ። ተመክሮ ኣለክን። ፈርድየን ባዕልኽን እምበር እዚኣ ሰብ። እዚኣ ንቆረጥ ጥራይ እያ እምበር ፍርድ ኣይኮነን እዚኣ። ከምዚ ዝበለ የለን። እዚኣ ንዓና ከቢዳትና፣ ንዓና ኣይኮነትን። እዚኣ እንድያ እታ ከባድ ደኣ። ዋ። እዚኣ እንዳ ንዓይ ክዳን እያ እኒአ። እንታይ ይበሃል እዚ? መግቢ። እብልዎ። ናይ ብሓቂ። ድራር። እዋ። ንዴራክሲ ከምዚ ጌርካ ትጻወተሉ ኢኻ? ሎ፣ ሓንሳእ እንታይ ኣምሲሎ ዶ ዝርኢኺ? ሳንዱቕ ኣምሲላቶ። ቅጫ። እታ ሓንቲ ጥሕሎ ኣምሲላቶ። እታ ሓደ ከምዚ መትሓዚ ፊንገር ኢላቶ። ፓስታ። እዎ፣ ፊንገር ኣምሲላቶ። ልክዕ ከምዚ እንዲ ፊንገር። ፊንገር እዎ። ኢላቶ። ዋራ ይኽረ። እንታይ ከ ደይገበሮ? እዚ የብላን፣ የብላ። ስኢና እንዲና። ዝኸበርክን ተወዳደርቲ፣ ጽሬት ርኢኽን ምስ ወዳእኽን ኣብ በቦትኡ ጥቑሑት ሰቒልክን ደው ክትብላ ትኽእላ ኢኽን። ወዲኤ ትብላ፣ ሽዑ ንሕና ኸኣ ንሓስቦ። ወዲኤ ኸኣ ንሓስባ ኢና፣ እታ ወዲኤ ትብል። ሕራይ፣ ተሪፍክን ዘሎ ደቓይቕ 5 ደቂቕ እያ። 5 ደቂቕ ተሪፋ ኣላ። ራህቢተይ፣ ኣብዚ ኣሎ ስተኪኒ። ስተኪኒ ሓደ። መጺኻ ክትጥቀሚ ትኽእሊ ኢኺ። ኣይተብለካ እዚኣ። ኣይዛረብን ወዲ። እንታይ ምስለ? ኣብ ደይ ኣፈይ ከዓ፣ ብኣፈይ ክሰዓብ። ከፅዕቦ ኢለ ዝንዕር ጥዒመ ድኩት ከብለኒ ከምዚ ችሮቶ ዝበልዓ። በርካ ኸር ልዕሊ ሚዛን ኣይኮን፣ ልዕሊ ዓቕሚ። እዋይ፣ ተመክሮ ኣለኒ ኢለስ ንባዕለይ ተመክሮ ቀሲም። ፍቄ ሓወይ ኦቨርዶዝ ኮይኑ እንብላ ኣሎ እዚ መግቢ። እዋ። ክፈርዳ ዶ? እንታይ ክፈርዳ? ሊፌቶ እኮ እዩ። 3 ደቂቕ ተሪፋትክን ኣላ። 3 ደቂቕ። 3 ደቂቕ። 3 ደቂቕ። 3 ደቂቕ። ዕፅብ ውልውል። ኮባታት ኣለክን ድዩ? ኮባ ኣለወን። ወልወል ኣለክን። ኣዋ። 3 ደቂቕ። 2 ደቂቕ። ኣረ። ሳባቤሽ። ኣሎ። እዚኣ ዕጫ 2 ደቂቕ ተሪፈናኹም ኣለዋ። 2 ደቂቕ ተሪፍክን ኣሎ። ቢምቦምባ ክስታ ከግብረኒ። ወዲኺ መራዊት? ወዲኤ። በቃ። ያላ። ጽቡቕ። እሞ፣ ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም፣ እዚ ውድድር ድሮ ወዲኤንኦ ኣለዋ። ሰለስቲኤን ምግበን ናብ ጣውላ ናብ ደያኑ ኣቕሪበን ኣለዋ። ጽሬተን እውን ልክዕ ተወዲኡ ኣሎ። ደያኑና ተሲኦም ንዘሎ ጽሬት፣ ንዘሎ ኣገባብ ኣቀማምጣ ኩሉ ክዕዘቡ እዮም። ቁሩብ ዕረፍቲ ክንበኩም፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ከመይ ጸኒሑ? ኲናት እኳ ይብሎን እየ፣ ግን ግጥም ከመይ ነይሩ? ጽቡቕ። እሞ ብሉላ ዶ ክንጅምር? እሺ። ሉላ መጀመርታ እዚኣ ናይ ጽሬት ኢና ኣቲና ዘለና። እሺ። ድሓር ከድና ናብ መርሃዊት። እዋ፣ ኩላ ኢና ንሪኣ። ሬዲ ሜድ ኣላ። ዋው። ኣንታ ተረፍ ከይገደፋልና እዘን ኣንስቲ። ኦ፣ ገለ ሽሽ ትብላ ኣላ ኣብዚ። ኣላታ ምሽ? ክትፋያ ፍቂ ሓወይ። ደሓን በዚ ወላ ክትፋያ። ጠገም የለን፣ በዚ ጥፍያ። ኣዎ። ሽሽ ቢልና ሓደ ረፍዲ ዶ ክንከይድ ኮይና? ኣብዚ ኣላ። ኣዎ። እዚኣ ኣይተሰርሐታን ግን ስቕ ኢላ ክትነፍስ ጸኒሓ። ኣብዚ ዜራ ነለት። ክትነፍስ ጸኒሓ። ኣዎ። ናይት። ሕራይ። እስከ በዚኣ ኸ? ባዩ እስከ? ባዩ! ባዩ! ዋው! ጽሬት ተባዕታይ። ፖስቶ። ኩሉ ጽቡቕ። እዚኣስ ናባና እያ እታ ፍርድስ፣ እስኽን ኢኽን ንዓና ክትዳንያና ዝግብኣክን እምበር፣ ንሕና ንዓኽን ክንፈርደክን ክንድንየክን ኣይንኽእልን። እዚኣ እንታይ እያ እታ መልሲ? ጥራይ እዚኣ። እዋ። በቃ። በቃ እዚኣ። ጥራይ እያ ደላ እዚኣ። ኩሉ ሙሉእ እዩ። ጥራይ። ወዲእና ኣለና። ክቡራት ደያኑና፣ ናብ ፍርድኹም ክሳብ ትኣትዉ ቁሩብ ዕላል ክዕልል እየ ምስአን። ውሕድ ዝበለ ዕላላት ኣለዋኒ። እቲ ቅርርብ እስኪ ንቀራረበላ እዛ ዓለም። ንተሓቋቆፈላ እስኪ። ስጋዕ እሶም ፍርዶም ዘካይዱ። ገለ ሕቶታት ኣለዋኒ። ምናልባት ኣብ መንጎ እውን ረብሸክን ጸኒሐ ይቕሬታ። ኣይትሓዛለይ፣ እንዳዕለልና ክንሰርሕ ኢልና ኢና እምበር። ጽቡቕ። እሞ፣ ቀዳማይ ነገር፣ እቲ ዓቢ ሞያኽን ክብረት ዘለዎ ሞያኽን ኣብዚ ሎማዓንቲ ምሳና ኣካፊልክንኦ ምውዓልክን ኣዚና ኢና ነመስግነክን። ሞያ ዘይብሉ ሰብ ኣሎ ሓንሳብ ሓንሳብ። ማለትሲ ስራሕ ክብረት እንድዩ። ገሊኡ ሰብ ግን ብምጽወታ፣ ብሕቖ፣ ብረሃጽ ናይ ሰብ እንዳተመጽወቶ ጥራይ ዝነብር፣ ኮፍ ኢሉ ምስ ዓይነ ብርኩ፣ ምስ ሙሉእ ጥዕንኡ ከሎ ዝነብር ሰብ ኣሎ እሞ፣ መጀመርታ እቲ ስራሕ ክብረት እዩ ዝበሃል ኣረዳድኣ ንዓኽን ከመይ እዩ? ቀጺልና ድማ ነዚ ከምዚ ዓይነት ሰብ እንታይ ዓይነት ምኽሪ ክትብኦ ትደልያ እስኪ? ብሉለይ ዶ ክጅምር? እሺ። ሕራይ። ሉለይ ናባኺ እየ። ከይወጽኻ ከቢድ ኮይኑ ይስምዓካ ይኸውን። እና ሽግር ናይ ገዛኻ ናይ ገለ ክትብል ግን ሽግር ድሕሪ መጺኡስ ግዴታ ኢኻ ክትወጽእ ክትሰርሕ ዘለካ። ብትኽክል። ዓይነት ስራሕ ከዓ እዚ ንዓይ ይኸውን ኢልካ ኣይትኮንካን። ዘጋጠመካ ነገር ከይድካ ትፍትኖ እሞ ትሰርሐሉ ከዓ። ሕጂ እተን ኮፍ ኢለን ዘለዋ ይኾና፣ ኣብ ዝኾነ ነገር ክሰሪሐን ክኣትዋ ብትምህርቲ ኣይኮነን ዝመጽእ፣ ብሞያ እዩ ዝመጽእ። በቃ ብድልየት እዩ። ኣነ ክሰርሕ ኣለኒ፣ ደቀይ ክዕብይ ኣለኒ እንድሕር ትብል ኮይንካ ኩሉ ግዜ ትምክቶ ኢኻ። ቀሊል ነገር እዩ። ቀሊል ነገር እዩ። ሓዳር እውን ኣይቅይድን እዩ። ሰብኣይ እውን ግደፍ ገለ ኣይብልን እዩ። ማለት እናተረዳዳእኻ ትሽፍኖ ነገር እንዳፈለጥካ ብደሞዝካ ክራይ ገዛ ኣሎ ልችሎ፣ እሱ ከዓ ይሕጎሰልካ እዩ። ዝያዳ ብጎኑ ሽፍነሉ ስለ ዘለኻ ካብቲ ምሽፋን ንላዕሊ ከዓኒ ተመክሮ ኣሎ። እቲ ገዚ ሰሪሕኪ ኣብቲ ገዛኹም ክትሰርሕሉ ብጣዕሚ ደስ እዩ ዝብለኪ። ብጣዕሚ። ብጣዕሚ ደስ ይብል። ደስ እዩ ዝብሎም። ሕጂ ክወፃ ክኽእላ ኣለወን። ፅቡቅ። ያ ፅቡቅ እዩ። ሕራይ፣ ግርም። ራዊተይ። ሓፍተይ። እሞ ክብረት፣ ስራሕ ክብረት እዩ። ብልክዕ። ንኣምነሉ ኢና። እዋ። ግርም። ነዘን ከምዚአን ዓይነት ሰባት ወይ ከምዚኦም ዓይነት ሰባት እንታይ ክንብሎም ንደሊ? ማለትሲ፣ ብምፅወታ፣ ብኮፍ ኢልካ ምብላዕ፣ ዘይወፃኹ እንታይ ርኤ ድብል ኣበሃህላ ኣሎ ገሊኡ ሰብ እሞ እንታይ ክንብሎም ንኽእል ነዞም ሰባት እዚኦም? እዚ ማስክ ዋላ ሰብ ሂብካ እውን እኮ ትርጉም ዝበሃል የብሉን። ኣኻሊ ኣይኮነን። እታ ኢድካ ትህበካ ግን ኣነ እንደ ኣምላኽ ዕድመን ጥዕናን ይሃብካ። ሰሪሕኻ እታ ረሃፅካስ ዋላ ቅርሺ ትኹን ንዓኻ ዋላ ሰብ ኣሽሓት ሂብካ ናትካ ቅርሺን እታ ናትካ ቅርሺ ትበልፅ ይብል ንዓኸን ብሓቂ። ማለት እዩ። እንደ ክወፃስ ክኽእል ኣለወን፣ ክፈልጣ ክኽእል ኣለወን። ኩሉ ማለት እንደ ማስ ምብላል። ብረሃፅካ ተምፅኦ ካ ኩሉ ግዜ በረኸት ኣለዎ። እወ። በርኪቱ እዩ ዝመፀካ ኩሉ ግዜ። እወ። እስኻ ከዓ ደስ ኢልካ ኢኻ ትጥቀመሉ። ብልክዕ። ብስክፍታ ኣይኮነ፣ ንፋስ ኣይወስዶ፣ ኣኻሊ ኢኻ። ተመስገን። ናትካ ብጣዕሚ እያ ብለካ ተኣኻኸለልካ። እወ። ፅቡቅ። ባይሸይ፣ እስኪ ኣብዚ ርድኢት እዚ እንታይ ኣለኪ? ኩሉ ሰብ ፈልጡ እዩ። ማራ ተዘይ ሰንኪሎም፣ ተዘይ ዓዊሮም፣ ተዘይ ደኺሞም ሰብ ክሰርሑ ከም ዘለዎ እየ ኣነ ዝኣምን። ተሰሪሑ ኮሪዑ ዝኸይድ፣ ትኺሉ ዝኸይድ፣ ተመፅዋቲ ተኾንካ ግን ብጣዕሚ ኢኻ ትስከፍ፣ ወላ ገፅ ሰብ ክትርኢ ገለ መለ። ስለዚ ሰሪሕካ ክትበልዕ ከለኻ ዝያዳ ትዓግብ። ስለዚ ስራሕ ክብረት እዩ። ስራሕ ምርካብ ከዓ ናይ ሓንጎል ዕረፍቲ እዩ። ስራሕ ምስኣን ከዓ ናይ ሓንጎል ምረታ እዩ እዮም ዝብሉ። እዩ፣ ናይ ብሓቂ። ስለዚ ክትሰርሕ ኣለካ። እቲ ዝሰኣነ ዘይኮነስ እቲ ኣእምሮኡ ዝደፈነ እንድዩ እቲ ዘይሰርሕ። ሕጂ ኣእምሮና ኣምላኽ ይግለጸልና። ኣሜን። በቃ ጽቡቕ ምሳሌ። ናይ ኣካል ስንክልና ዘይኮነ ናይ ኣእምሮ ስንክልና እዩ ደየውፍረካ ኩሉ ግዜ። ምክንያቱ ሲ ወላ ኣብ ከምዚ ከቢድ ትብሎ ስራሓት እውን ናይ ኣካል ስንክልና ዘለዎም ሰባት ክሰርሑ ትሪኦም ኢኻ። መሊስካ ከዓ ድርኺት ትፈጥረሎም፣ ንስኻ እውን ትሕጎስ ኢኻ። ስለዚ እቲ ናይ ኣእምሮ ስንክልና እልይ ኣቢልና እንተኸድና ተመራፂ እዩ ኢኽን ትብላ ዘለኽን። ንሕና እውን ምሳኽን ኢና ንሰማማዕ ኣብ ሓሳባትክን። ካልኣይትን ናይ መወዳእታን ሕቶ ኣላትኒ። ዝበዝሕ ኣብ ሕብረተሰብና ሰብኣይ ክሽነ ክኣቱ ይብሉን፣ ኣቑሑት ክሽነ ክሕዝ የብሉን፣ ሰበይቱ ክሕግዛ ይብሉን፣ ወይ ክሽነ ከም ገለ ክብል እትው ኢሉ ሰብ ተርእይዎ እቶናይ ዝብል ፀርፊ ኣሎ። ብዙሕ ነገር ኢኻ ትርኢ። ኣብዚ እንታይ እዩ ርድኢትክን? ሰብኣይ ክኣቱ ኣለዎ ዶ ንክሽነ? በዓልቲ ቤቱ፣ ኣዲኡ፣ ሓፍቱ፣ ውላዱ ክሕግዛ ኣለዎ ዶ? ክሕግዘን ኣለዎ ዶ? እንታይ እዩ ርድኢትክን ኣብዚ? ባዩሸይ ብኣኺ ክንጅምር ዶ? ወላ ብሉለይ ክንጅምር? ሕራይ፣ ብሉለይ ክንጅምር። ክኣቱ ኣለዎ፣ ክኣቱ ኣለዎ። ኩሉ ነገር ክሕግዘካ ክኽእል ኣለዎ። ክሽነ ጥራይ ከማን ኣይኮነን። ብኩሉ ነገር ሞራል እውን ዝዓበየ እንድዩ። ኩሉ ነገር ሞራል ኣጆኺ ተይልካ ከማን ደሓን እዩ። ክሽነ ግን ክኣቱ፣ ቆልዓ ክሕዘልካ፣ ቆልዓ ከብልዐልካ ጽቡቕ እዩ። ክሕግዘካ ኣለዎ ሰብኣይ። እስኻ ኣብ ደይብሉ እውን ሰሪሑ ክበልዕ፣ ኣውዕዩ ክበልዕ። ወደቁ ዕንግለልካ። ጽቡቕ፣ ጽቡቕ። ዳዊተይ፣ ርድኢትና ኣብዚ ከመይ እዩ? ብልክዕ ክሕግዘካ ኣለዎ። ተተሓጋጊዝካ ኢኻ። ኣብ ኩሉ ድብጻሕ። እወ። እወ፣ ብሓቂ። እቶም ውላዱ መቐረት ከስተማቕሩ ተኾይኖም ሲ ማዕሪኻ ክጎየልካ ኣለዎ ኢና ንብል። ባይሸይ፣ ናይ መወዳእታ ሕቶና እያ። ናትኪ ርእይቶ ሰሚዕና ናብ ዳያኑ ክንከይድ ኢና። በቃ ኣብዚ ሕጂ ዘለዉ እኮ ሓቂ ዘረባ ኣሕዋትና ኩሎም ይተሓጋገዙ ንዕም። እወ። ኣብቲ ናይ ቀደም ከማን ሰኣን ርድኢት እዩ እምበር፣ እቶም ዝርድኦም ናይ ቀደም ይሕግዙ እዮም። ኣብዚ ናይ ሕጂ ዘሎ ግን ጽቡቕ እዩ ብጣዕሚ። ስለዚ ሰብኣይ፣ ንፉዕ ሰብኣይ ክሕግዝ ኣለዎ ንሰበይቱ። እቲ ንፉዕ ሰብኣይ ማለት እዩ። ዘይንፉዕ ተኾይኑ ግን ኣይሕግዝን ማለት እዩ። ስለዚ ንፉዕ ክኸውን ኣለዎ ማለት እዩ። ዝኣቱ ንፉዕ። ጽቡቕ። ንራህዊት እኮ ቅድም ኣቢለ ሓቲተያ ነይረ። ትምህርቲ ክመሃሩ ዘለዎም ትምህርቲ ኣጽኒዖም ዝዓበየ ሞያታት ሒዞም ክቕጽሉለይ እየ ዝደሊ ኢላትና ነይራ። ንሉለይን ንባዩሽን ግን ኣይሓተትክወን ጸኒሐ እሞ፣ ደቅኽን ኣብ ክሽነ ኣትዮም ሕግዙኽን ዶ? እወ። ናትኪ ሞያ ክወርስዎ፣ ንዓኺ ሪኦም ክሰርሑ ይደልዩ ዶ? ይሰርሑ። ይሰርሑ እዮም። ይሰርሑ እዮም። ዝዓበየ ወዲ ክንደይ እዩ? እታ ዝዓበየት ጓል 28 ኮይና ኣላ። ያው ሓዳር ገይራ ተመርዒያ ሓዳር ኮይና ኣላ ማለት እዩ። እሰይ፣ ኦ፣ ጽቡቕ። እሞ ኣኪልኪ ኢኺ፣ ከማኺ ውሕልልቲ ኣደ ኸኣ ኣኪልኪ ኢኺ። ናይ ብሓቂ። ንሳ ኸኣ በሊ ከማኺ ንደቃ፣ ንውሉዳታ፣ ንበዓል ቤታ ኢዳ ብሩኽ ይኹነላ። ኣሜን፣ ኣሜን። ጽቡቕ ሉለ። ባይሸይ፣ ጓለይ ቆልዑ ሕግዙ ድዮም? ዓመት፣ እወ፣ ጓል 10 ዓመት ጓል ኣላትኒ። ኢቭን እቲ ወዲ ወላ ወዲ ማእኸላይ ኣሎ፣ ክልቲኦም ኣወዳት እንድዮም። ደስ እዩ ዝብሎ፣ ክሕግዞ፣ ክሰርሕ ገለ ብጣዕሚ እዩ ዝደሊ። ስለዚ ይሰርሑ እዮም። ተስፋ ኣለዎም ዶ ጸብሒ? ኣብ ምኽሻን? ቁሩብ ሓው ትፈርሕ እንዲኻ፣ ሓቂ ዘረባ። ደቂ 10፣ ጓል 6፣ ወዲ እንድዮም ደለዉ። ሕጂ ኣብቲ፣ እወ፣ ኣብቲ ናይ ካራን ናይ ሓውን እኮ ሓቂ ዘረባ ኣየትሕዞም እየ። ኣብቲ ካልእ ናይ ምቅብባል ድዩ ምቕራፍ ድንሽ ምሽ ኣሎ፣ ከምኡታት ግን ብጣዕሚ እዮም። ኣቑሑት ምሕጻብ። ብጣዕሚ እዮም ዝሰርሑ። ዕድለኛታት ኢኹም፣ ብጣዕሚ ዕድለኛታት ኢኹም። ብዓብዩ ድማ ከምዚ ዳዊተይ ዝበለቶ ከዓ ተማሂሮም ኣብ ዝዓበየ ደረጃ ክበፅሑልና ኢና ንደሊ። ልክዕ ከማኻትክን ድማ ሓደ ካብ ደቅኽን እዚ ብሉፅ ሞያኽን ከዓ ሒዞም ክኸዱልና ከዓ ንደሊ። እስኪ በል እስኪ። ጀምር እስኪ የሩዳ። ንስኺ ናይ ኮኮ ተመክሮ ኣለኪ። ኣነ ኣብዚ ሕጂ ቁሩብ ሕፅር ትብለኒ እያ። ኩሉ ክእሎ እንድየ፣ እዚአን ግን ዘይፈልጦ ከዓ መፂእኒ ኣሎ ኣብዚ ንዓይ። ኣብ ፈተና ድእትወኒ። እዚኣ እኮ ኣብ ፈተና ኣይትእትወኒ እያ። መልሳ። ብእውነት። እሺ። ንኺድ እስኪ። ኩሉ ፅቡቕ እንድዩ። ሓንቲ ንክትፈርዶ ከማን የብለካ እዩ። ኩሉ ብጣዕሚ ጽቡቕ ኣቀራርብኡ ዋላ ኣሰራርሕኡ ብጣዕሚ እዩ ጽቡቕ። እወ። ካብ ሕድሕድ ኣይፈላለን እዩ። እወ። ኣብዚኣ ክትመለስ እስኪ። ግርም። ንስኻ ኣለኪ። እሺ። ብጣዕሚ ጥዑም። ናይ ሉላ እያ። እወ፣ እታ ሒዝክያ ናይ ሉላ ዘለኺ። ምግቢ። እዚኣ ናይ ሉላ እያ። ናይ ሉላ ምግቢ እያ። ጥዑም፣ ብጣዕሚ ጥዑም። ጽቡቕ። ጥዑም ናይ ብሓቂ። ኣብ ማእከል ዘላ ናይ መርሃዊት እያ። መርሃዊት እያ፣ እወ። መርሃዊት እያ። ኣብ ማእከል ሕራይ፣ ዘላ። ኣነ ኸ በዛ ቅድመይ ዘላ እሞ ከጅምር፣ ድሓር ክርስቶስ ብናይ ባዩሽ ኢኻ ክትጅምር። እወ። ፍቄ ሓወይ። እዚኣ ባዩሽ እንታይ ኢልክያ እዚኣ ሽማ? ኣንተ ወይ ነጊርክኒ ነርኪ? ፊንገር ዓሳ ኮይና እዚኣ። ፊንገር ዓሳ። ሕጂ እታ ምስኣ ደላ እንታይ እያ ትበሃል? እዚኣ? ሻወርማ ትበሃል። ዓለም ለኻዊ ሻወርማ እያ ትበሃል። ሻወርማ። ደሓን፣ ደሓን ክንሽወራ ኢና። እንታይ ግድኺ? እዛ ተኻራ ደኣ ኣበይ ቢልክዮ? እስኪ፣ እስኪ፣ እስኪ። ፍቄ ሓወይ፣ መን ሽምካ? ኣይፈልጦን እየ ሽመይ። እዚኣ ዶ ክንጥዕማ፣ እዚኣ ኸዓ ሻወርማ ኸዓ ንጥዕማ ኣለኹ፣ ክቡራት ተዓዘብትና። እዚኣ እውን፣ ኦራይት። ኢለክ እንዴ? ብኬቶ ዝኾነ ምግቢ ሰሪሐን ኣፍካ ደ ይዛረብ። ናይ መርሃዊት ዝሰግር ኣሎ። ኣብ መርሃዊት እየ ዝሰግር ዘለኹ። መርሃዊተይ እዚኣ እንታይ ኢልካ? ኮተሌት። ኮተሌት። እዚኣ ኸ? ብሪቶ። ብሪቶ። ፓው! ደሓን እስከ ተደረሪልዋኒ ወፂኣታ ሰበይተይ። ወፂኣታ ሎማዓንቲ። ወፂኣታ ሎማዓንቲ። ሎማዓንቲ ስቤዛ ተሓለ ኢሉ ወይ? ወፂኣታ እንደ ብለክ ኣለኹ፣ ወፂኣታ። ነዘን መግቢ እዚአን ጥዒሙ ካብዚኣ ንባፅዕ ብእግሩ እዩ። ኣይከይድኒ ሎማዓንቲ መን ሰልችኒ ክሕዞ? ኣሎ። ሙቐት ከዓ ገይሩለይ ኣሎ እንትብዛ። ከምቲ ዓሳ ወንጀር ወንጀር ክብል እያ ጁካ። ጥዑም ብጣዕሚ። ሱቕ፣ ሱቕ እያ። እታ በቢሉ። ወራ ቅዱስ ገብርኤል፣ ፋሕፋሕ ኢላ መሬት። ፋሕፋሕ ኣቢልካዮ ወዮ፣ ኣርኒበን ዝቐመጦ ምግቢ። ፖው። እዚኣ ኸ ክጥዕማ ዶ ናይ መጨረሽታ? ናይ ሉላ። ጣዕማ። ናይ ሉላ። ጣዕማ። እዋይ። ዘረባ የብሉን። ጫካ ክዳን እዩ ነዚ። ዋው። ጽቡቕ ኣሰራርሑ፣ ጽቡቕ ኣቀራርብኡ። ኩሉ፣ ኩሉ እንታይ ይወጾ? ዋላ ሓንቲ። ዝወጸ የብሉን። ተፍቂ ሓወይ፣ ወዮ መን ኢኻ ትብሎ ዓሳ? ዴራክ ሓወይ። ከመይ ኣሎ? ጀሚሩ ጅሮ። ዑደት ኣብ ከብዲ ጀሚሩ። እሞ በቦታና ዶ ክንከውን ሽዑ? ብትኽክል። ፍርድና ኸነን? ምስ ክብረቱ። ንበል። ፍርድኹም ክትቡ ናብኡ ከነብለኩም ኢና። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣብ ናይ መወዳእታ መድረኽ ኢና በጺሕና ዘለና። ድያኑና ፍርዲ ሂቦም ነዚ መግቢ መን ቀዳመይቲ፣ ካልኣይቲ፣ ሳልሰይቲ ናይ ሎማዓንቲ ዕውትቲ ክፈርዱልና እዮም። ንስኻትኩም ድማ ክሳብ ፍጻሜ መደብና ክትከታተሉ እንዳዓደምና፣ ድሕሪ እዚ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ዝኸበርኩም ተኸታተልትና፣ ተመሊስናኩም ኣለና። ደጊምና ደያኑና ፍርድና ወዲና ኢና ይብሉ ኣለዉ። ሓቀይ ድየ ደያኑ? ፍርዲ ወዲእኩም ኢኹም መስለኒ። ዋ፣ ጠረሽና ወዲና። ግርም። ወዲና። ቅድሚ ናብ ፍርድኹም ምእታወይ ግን፣ ከምዚ ንዐአን ክሓተን ዝጸናሕኩ፣ ንዕኦም እውን ንእሽተይ ሕቶ ኣለኒ። ቁሩብ ዝተዓዘብናዮ ነገር፣ ክልተ ሕቶ ኣለዋኒ፣ ናባኹም ከብለኒ። ጽቡቕ። ቀዳመይቲ ሕቶ፣ ኣዝዩ ምልኩዕ መግቢ ኢና ኣብዚ ቅድሜና ንርኢ ዘለና። ካብ ጥዑም መግቢ ግን ከኣ ጋሕማጥ ኣቀራርባ ወይ ድማ ዘይጥዑም መግቢ ግን ከኣ ምዕሩግ ኣቀራርባ ኣየናይ ይበልጽ? ጋሕማጥ ኮይኑ እሱ ብሉፅ ኣቀራርባ እንተ ደኣ በሊፅና ኣነ እሱ ይበልፀኒ። ጋሕማጥ ኣቀራርባ ኮይኑስ ግን ጣዕሚ ዘለዎ መግቢ። እወ። ዓይኒ እንድያ ቅድም ትርኢ። እወ። ብዓይንኻ ኢኻ ታሽሙ ተብል። ጋሕማጥ እቲ ፅፈት ዘለዎ፣ እቲ ፅፈት ኢኻ ትመርፅ። ከይጠዓምካዮ ማለት እዩ። ኦኬ። መጀመርታ ሲ ዋላ ታሽሙ ከሎ ፅፉፍ ኣቀራርባ ክህሉ ኣለዎ። ስለዚ ኣየናይ ይበልፅ? እቲ ፅፉፍ። ፅፈት ዘለዎ ግን ከዓ ጣዕሚ ዘይብሉ ንዓይንኻ ማራኺ እዩ። ንዓይንኻ ማራኺ። ንዓይንኻ ዶ ክትበልዕ ትንበበ? መጀመርታ ዓይኒ እያ ትብል። ዲያኑና ከዓ ፍርዲ እቲናዮም ክንፈርደኩም ኢና ንክልቴኹም። እሞ ዲያኑና፣ ናብ ፍርዲ ኢና ንኸይድ ዘለና። ኩሉ ካብ ሓደ ንሓደን ዘይበላለፅን ዘይሓምቕን እዩ። ኩሉ ማዕረ እዩ ዘሎ ከምቲ ናትና ርድኢት። ግን ኣብ ገለ ገለ ኣሎ። ኩሉ ፅቡቕ እንዲ፣ ሓንቲ መፍለይ የብል እንዲ። እንጂ ናይ ባይሹ ቁሩብ ታሽሙ ኮይኑ ዓሳ ሕርር ኢሉ። ናይ ልኡላ ከዓ ቁሩብ ድንሽ ኣይበሰለን፣ ዓጨቕ ዓጨቕ ኢሉ ማለት እዩ። ፅቡቕ፣ ብጣዕሚ ፅቡቕ። ሓንቲ መፍለይ የብሉን። ቁሩብ ግን ክፈላለ ስለ ዘለዎ ፈላለዩ። እዋ። ነቲ መፍለይ ኢና፣ እቲ ቀዳማይ ካልኣይ ገለ እምበር ሰለስተ ክንቀዳሞት ምሃብኩኹን ኣነ። ግን ኣይወሃብን እዩ፣ ከምኡ ስለ ዘይወሃብ እዩ። ነቲ መፍለይ ክጥዕም ግን ኣጋጣሚስ ተመሲሉልና። ገለ ደይበሰለ ጸንሕ፣ ገለ ከዓ ሕርር ዝበለ ጸንሕ። ኣራይ፣ ብሳልሳይ ክጅምር እየ ክቡራት ተዓዘብትና፣ ብሃንቀውታ ጽበይ ኣለኹም፣ ንዓይ እውን ሃንቀው ኣቢልኩምኒ። ሳልሰይቲ ዝወፀት ባየሽ ብ28 ነጥቢ። ኦኬ። ካልኣይ ተነጊርና ኩሉ ሓደ ስለ ዝኾነ፣ ቀዳመይቲ ዝወፀት፣ ቀዳመይቲ ዝወፀት፣ ቀዳመይቲ ዝወፀት። ኣታ ሸቐልቀል ኢልኩም እዮም። ኣይበልኩምን እያ፣ ደሓን እዮም። ቀዳመይቲ ዝወፀት ትብል ኣለኹ ኣነ። እዚኣ ረኽበ? ኣይ፣ ንዓይ ባ። ኖ፣ ኖ። ቀዳመይቲ ዝወፀት መርሃዊት ብ30 ነጥቢ። ብኣዝዩ ጸቢብ ነጥቢ እየን ተፈላለየን። እወ። ካልኣይቲ ዝወፀት ልኡላ ብ29 ነጥቢ። ሕጂ ናይ ሓንቲ ሓንቲ እያ እታ ፍልልይ እምበር ናይ ኩላ ሓንቲ ሓደ ነጥቢ እያ እታ ፍልልየን። መርሓባ። እዚ ይመስል ክቡራት ተዓዘብቲ። እሞ ኣዚና ኢና ነመስግነኩም። ንዓኽን ድማ እንቋዕ ሓጎሰክን ክብለክን እደሊ። ተወዳደርትና ድማ፣ ዲያኑና ከዓ ግዜኹም ወፊኹም ሎማዓንቲ ነዚ ውድድር እዚ ክዳንዩልና ብምውዓልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ስራሕ ክንራኸብ ተስፋ ንገብር። ኣዝየ እየ ዘመስግነክን፣ እንቋዕ ሓጎሰክን ከዓ። ቀሊል ስራሕ ኣይኮነን ጸኒሑ፣ ግን ከዓ ኣቕሊልክን ርኢኽን እቲ ዝበለጸ መግቢ ቀሪብክናልና ኢኽን። ብጣዕሚ ኢና ነመስግነክን። ጽቡቕ፣ ብርእይቶ ተዓዘብትና ኢና ካብ ስነ ጥበበኛታት ዝበዝሕ ግዜ ኣብ ህድሞና ብስነ ጥበበኛታት መፅኤን መደባት የካይዱ፣ ኣወዳት ይኹን ኣዋልድ ነይሩ። ግን ተዓዘብትና እውን ክቡራት ስለ ዝኾኑ ብርእይቶኦም መሰረት ካብ ስራሕ ስነ ጥበብ ውፅእ ዝበለ ኣብ ካልእ ሞያ ዘሎ ሰብ ነዚ ሞያ እዚ ክፍትኖ ኢልና ኢና ኣምፂናዮ። ግን ከዓ ልሙዳት ሰብ ሞያ ናይዚ ሞያ እዚ ስለ ዝኾንክን ከዓ ኣዚና ኢና ነመስግነክን። የቐንየልና፣ ክብረት ሃበልና። ምስ መላእ ስድራ ቤትክን ምስ ኩሎም ፈተውትክን ርሑስ በዓል ክብለክን እደሊ። ኣብ ካልእ ግዜ ብፅቡቅ የራኽበና። ኣሜን። ሕራይ እሞ ዝኸበርኩም ተኸታተልትና፣ እዚ ምድላው መግቢ ኣብ ህድሞና ነባሪት ጥራይ ዝፍኖ፣ ንሎሚ ኣዳሊናልኩም ዝነበርና ምስ ሰብ ሞያ ምድላው መግቢ ከምዚ ዝተዓዘብኩሞ እዩ ነይሩ። ሓደ ካብ ሓደ ዘይበላለፃ ቁፅሪ ጥራይ እየን ተዋሂበን እምበር፣ ደረጀአን ኣይኮነን ተፈሪዱ፣ ቁፅሪ እዩ ተፈሪዱ ብትኽክል ብናይ ሎማዓንቲ ዝነበረ መግቢ። ስለዚ መደባትና ኣብ ቀጻሊ ከም ወትሩ ብሃንቀውታ ክትዕዘቡና ተስፋ ንገብር። ከም ዓይነየ ጸኒሐ ባዕለይ ንባዕለየ ኣብኣየ ጸኒሐኪ ጸኒዐ ቃለይ ባና እንዳርአኹ ኣብ ርሑቕ ማዕዶ ምስ ፍቕረይ ጸኒሐኪ ርእይኒ እንዶ በልተሓጎስ ልበይ ረኺበ ዓስበይ።